ኣርእስተ ዜና። ቀዳማይ ሚኒስትር ኣብይ ኣሕመድ ስትራቴጂ ዲጂታል ኢትዮጵያ 2030 ኣጀሚሮም። ስትራቴጂ ዲጂታል 2030 ኢትዮጵያ ብዓውዲ ዲጂታል ትውግኖ ዘላ ስራሕቲ ብዝበለፀ ንምጉልባት ዝሕግዝ ምዃኑ ገሊፆም። ካብ ዜና ወፃኢ፣ ክብሪ ሩስያ ተዘይተተንኪፉ ድሕሪ ዩክሬን ኲናት ከም ዘይህሉ ፕሬዚዳንት ቭላዲሚር ፑቲን ገሊፆም። ሰላም ጥዕና ሃበለይ ዝኸበርኩም ተመልከትና፣ ከመይ ትውዕሉ? ሰዓት 9 ኮይኑ ከምቲ ልሙድ ማዕዲ ዜና ሒዝና መፂና ኣለና። ዜናታት እንዳምራሕኩም ምሳኹም ፀንሕ ኣነ ብርሃን ፍስሃየ። ፈለማ ሓፀር ዜናታት ኢና ናኹም ክነብል። ዲጂታል ኢትዮጵያ 2025 ሙሉእ ብሙሉእ ብዝበሃል ብርኪ ዝተትሓዘሉ ሽቶ ከም ዝተዓወተ ቀዳማይ ሚኒስትር ኣብይ ኣሕመድ ገሊፆም። እቶም ቀዳማይ ሚኒስትር ዲጂታል ኢትዮጵያ 2030 ብዕሊ ኣጀሚሮም። እዞም ትልምታት ንክዕወቱ ብፍላይ ዲጂታል መሰረተ ልምዓት ህዝቢ ንምስፋሕ ዓብዪ ስራሕ ከም ዝተስራሕ ገሊፆም ኣለዉ። እዚ ድማ ብዲጂታል ቴክኖሎጂ ሰብ ተኮር ናብራ ክመሓየሽ ዓብዪ ዓቕሚ ክፈጥር እዩ ኢሎም። እቶም ቀዳማይ ሚኒስትር ኣብ ማሕበራዊ ምትእስሳር ገጾም ኣብ ዘመሓላለፍዎ መልእኽቲ፣ ብሓፈሻ ኣብ ዲጂታል ኢትዮጵያ ዝስርሑ ስራሕቲ መደመር መንግስቲ ብዝቐለለ ቢሮክራሲ ዓብዪ ስትራቴጂካዊ ጋህዲ ንምግባር ምስ ዝተትሓዘ ዓወት ዝተኣሳሰር ምዃኑ ገሊጾም። ኢትዮጵያ ብዲጂታል ኢትዮጵያ 2030 ናብ ታሪኻዊ ልዕልና ክትሰጋገር እያ ክብሉ ምክትል ቀዳማይ ሚኒስትርን ኣቦ ወንበር ቤት ምኽሪ ብሔራዊ ዲጂታል ትራንስፎርሜሽንን ተመስገን ጥሩነህ ገሊጾም። ኢትዮጵያ ብዲጂታል ኢትዮጵያ 2030 ናብ ታሪኻዊ ልዕልና ክትሰጋገር ምዃና ምክትል ቀዳማይ ሚኒስትር ተመስገን ጥሩነህ ኣብ ማሕበራዊ ምትእስሳር ገጾም ኣስፊሮም ኣለዉ። ብፍላይ ዲጂታል ትራንስፎርሜሽን ውጥናት ዝሕግዙ ፍሉይ ትኹረት ዝደልዩ ሰለስተ ጉዳያት ምፍላዮም ገሊጾም ዘለዉ። እዚኦም ድማ ብፋይናንስ፣ ብሰብ ሃፍቲ ልምዓትን ዓቕሚ ትግበራ ፖሊስን ንምዕባይ ከም ዝተተለመ ረዲኦም። ዲጂታል ኢትዮጵያ 2025 ኣብ ዓውዲ ቴሌኮም ብርክት ዝበሉ ውፅኢታት እናተመዝገቡ ከም ዝርከብ ዋና ፈጻሚት ስራሕ ኢትዮ ቴሌኮም ፍሬህይወት ታምሩ ገሊጸን ኣለዋ። ቁጽሪ ዓማዊል ናብ 97 ሚልዮን ከም ዝበጽሐ ዝሓበራ እተን ዋና ፈጻሚ ስራሕ፣ እቶም 57 ሚልዮን ዝኾኑ ተጠቀምቲ ኢንተርኔት ምዃኖም እውን ሓቢረን ኣለዋ። ኣብ 1030 ዝኾና ከተማታት እውን ግልጋሎት 4G ኔትወርክ ተበጻሒ ኮይኑ ኣሎ ኢለን። ዲጂታል ኢትዮጵያ 2030 ስትራቴጂ ቁጽሪ ዓማዊል ተጠቀምቲ ሞባይል ናብ 128 ሚልዮን ዘብጽሕ እንትኸውን፣ ሽፋን ኔትወርክ 5G 100 ሚእታዊ ክኸውን ኢለን። ኣብ 2030 ብዲጂታል ክፍሊት ብሓፈሻ ፍርያት ውሽጢ ዓዲ ሕዚ ካብ ዘለዎ ዕጽፊ ክዓቢ ብትኹረት ከም ዝስራሕ እውን እተን ዋና ፈጻሚ ስራሕ ኣመላኺተን። ብዲጂታል 2025 ስትራቴጂ ኣብ ድሕነት ሳይበር ብርክት ዝበሉ መሰረተ ልምዓታት ከም ዝተሳለጡ ዋና ዳይሬክተር ድሕነት መርበብ ሓበሬታን ኢንፎርሜሽንን ትዕግስት ሓሚድ ገሊጸን ኣለዋ። ብዲጂታል ኢትዮጵያ 2030 ኣብ ድሕነት ስትራቴጂ ሳይበር ፍሉይ ጠመተ ተዋሂብዎ ከም ዝስራሕ ድማ ሓቢረን። መሰረተ ልምዓት ምህናጽ፣ መሰረተ ልምዓት ህዝቢ ምዝማን፣ ማእኸል መውሀቢ ምላሽ ሓደጋ ምጥያሽን ትካላት ውልቀ ዝሓወሰ ስራሕ ድሕንነት ሳይበር ንምዕባይን ብትኹረት ከም ዝስራሕ እውን እተን ዋና ዳይሬክተር ኣፍሊጠን። ኣብ ዲጂታል ኢትዮጵያ 2030 ስነ ምህዳር ኣርቲፊሻል ኢንቴሊጀንስ ንምስፋሕ ዘኽእሉ ስራሕቲ ከም ዝሳለጡ ዋና ዳይሬክተር ኢንስቲትዩት ኣርቲፊሻል ኢንቴሊጀንስ ኢትዮጵያ ወርቁ ጋቸና ሓቢሮም። ኢትዮጵያ ናብ ባዕላ ክላውድ ብምጥቃም ውፅኢታዊ ስርዓት ሓበሬታ ምምሕዳር ክህልዋ ንምግባር ከም ዝስራሕ ዝሓበሩ እቶም ዋና ዳይሬክተር፣ ዘይሻራዊ በዓል መዚ ብሄራዊ ሓበሬታ ናብ ስራሕ ከም ዝኣቱ እውን ገሊጾም እዮም። ኣብ ኢትዮጵያ ኣብ ዓውዲ ሎጂስቲክስ ብዝተሳለጡ ስራሕቲ ሪፎርም ኣብቲ ዓውዲ ልዑል ምምሕያሽ ከም ዝተረኣየ ሚኒስትሪ ትራንስፖርትን ሎጂስቲክስን ኣለሙ ስሜ ገሊጾም። ሚኒስትሪ ትራንስፖርትን ሎጂስቲክስን ንኮሚሽን ጉምሩክ ንኣገልግሎት ኤሌክትሮኒክ ካርጎ ዝውዕል ደገፍ ናውቲ ገይሮም። ሚኒስትሪ ትራንስፖርትን ሎጂስቲክስን ኣለሙ ስሜ ርኽክብ እቲ ናውቲ ኣብ ዘካየድሉ እዋን ከም ዝበልዎም፣ እቲ ደገፍ ቴክኖሎጂ ድሕነት ናውቲ ንግዲ ኣታውን ወፃእን ካብ ምሕላው ብተወሳኺ ኣብቲ ዓውዲ ዝረኣዩ መሰረታዊ ጸገማት ንምፍታሕ ዝዓለመ እዩ። እቲ ቴክኖሎጂ ናውቲ ብኤሌክትሮኒክ መንገዲ ብምዕሻግ ካብ ዘለውዎ ተበጊሶም ኣብ መብጽሒኦም ክሳብ ዝበጽሑ ብዘይ ምቁርራጽን ጠጠው ምባልን ንክጓዓዙ ዘኽእሉ እዩ ኢሎም። ዘይሕጋዊ ንግድን ኮንትሮባንድን ሕጋዊ ኣምሲልካ ንምቕራብ ዝግበሩ ጻዕርታት ብዝለዓለ ኩነታት ከም ዝገትእ ብምሕባር፣ እቲ ኣሰራርሓ ሓፈሻዊ ኣፈጻጽማ ዓውዲ ሎጂስቲክስ ብዕጽፊ ንምዕባይ ከም ዘኽእል ኣረዲኦም። ኣብ ዓውዲ ሎጂስቲክስ ንዝተረኣየ ምምሕያሽ ኮሚሽን ጉምሩክ ብጽሒት ኣንበሳ ከም ዝተዋጸ ብምግላጽ፣ ኣብ ቀጻሊ እውን ኣብቲ ዓውዲ ዝተረኸቡ ውጽኢታት ንምጥንኻር ብትኹረት ከም ዝስራሕ ኣረጋጊጾም። ሕዚ ድማ ብዝርዝር ናብ ዝሓዝናዮም ዜናታት ከሕልፈኩም። ቀዳማይ ሚኒስትር ኣብይ ኣሕመድ ስትራቴጂ ዲጂታል ኢትዮጵያ 2030 ኣጀሚሮም። ተበጻሕነት ዲጂታል ቴክኖሎጂ ምግፋሕን ኣብ መንጎ ትካላትን ዜጋታትን ዘሎ ምትእምማን ምጉልባትን ቀንዲ ዕላማታት እቲ ስትራቴጂ ምዃኑ ድማ ገሊጾም ኣለዉ። ንጸብጻብ ጌታቸው ባልቻ፣ በሪሁ ብርሃነ። ቀዳማይ ሚኒስትር ኣብይ ኣሕመድ ኣብ ስነ ስርዓት ምጅማር ስትራቴጂ ዲጂታል ኢትዮጵያ 2030 ከም ዝበልዎ፣ ስትራቴጂ ዲጂታል 2025 ብዕውት ኣፈጻጽማ ተዛዚሙ እዩ። ከአምስት ዋና ዋና ዘርፎች መካከል ካብ ሓሙሽተ ቀንዲ ቀንዲ ዘርፍታት ዲጂታል ቁጠባ ክኸውን ኣለዎ ካብ ዝብል ሓሳብ ጀሚርካ፣ ስትራቴጂ ዲጂታል ኢትዮጵያ 2025 100 ሚእታዊ ተዓዊቱ እዩ። ስትራቴጂ ዲጂታል ኢትዮጵያ 2030 ሰለስተ ቀንዲ ዓበይቲ ዕላማታት ከም ዝሓዘ እውን ኣብሪሆም እዮም። አንደኛው አክሰስ ነው። ቀዳማይ ተበጻሕነት እዩ። ኩሎም ዜጋታት ኣብ ዘለዎ ቦታ ኮይኖም ዝደለይዎ ኣገልግሎት ዝረኽብሉ ዕድል ምፍጣር እዩ። ካልኣይ ንዜጋታት ማዕረ ዕድል ምዝርጋሕ እዩ። ብምኽንያት ጾታ፣ ጉድኣት ኣካልን ርሕቀት ቦታን ዜጋታት ማዕረ ዕድል ክረኽቡ ጥጡሕ ስርዓት ክንፈጥር ይግባእ። ሳልሳይ ድማ ኣብ መንጎ ዜጋታትን ትካላትን ጉልበት ምትእምማን ምፍጣር እዩ። እቶም ቀዳማይ ሚኒስትር ፍትሓዊ ዲጂታላዊ ቴክኖሎጂ ንምብጻሕ መሰረተ ልምዓት ኤሌክትሪክን ግልጋሎት ኢንተርኔትን ዝርግሐኦምን ጽፈቶምን ምርግጋጽ ከም ዘድሊ ኣልዒሎም እዮም። ካብዚ ብተወሳኺ ፋይዳ ዲጂታል መለለይ መንነትን ዲጂታላዊ ዝውውር ገንዘብን ምዕባይ፣ ኣብ መንጎ ዝተፈላለያ ትካላት ዘሎ ልውውጥ ሓበሬታ እውን ኣገዳሲ ምዃኑ ኣልዒሎም እዮም። የፋይዳን ጉዳይ አበክረን መስራትና ቅድም እንደተባለው 100 ፐርሰንት ማዳረስ ያስፈልጋል። ናይ ፋይዳ ጉዳይ 100 ሚእታዊ ክነብጽሖ ኣለና። ስርዓት ክፍሊትና እውን ዝናበቡ ክኾኑ ይግባእ። ሳልሳይ፣ ኣብ መንጎ ትካላት ልውውጥ ሓበሬታ ምጥንኻር የድሊ። ኣብ መንጎ ባንክታት፣ ኣብ መንጎ ትካላት መንግስትን ኣብ መንጎ ትካላት መንግስትን ትካላት ውልቀን ልውውጥ ሓበሬታ ምክያድ ንምዕዋት ስትራቴጂ 2030 ወሳናይ እዩ። ስትራቴጂ ዲጂታል 2030 ኢትዮጵያ ኣብ ዓውዲ ዲጂታል ትውግኖ ዘላ ስራሕቲ ብዝበለጸ ንምጉልባት ዝሕግዝ ምዃኑ ተገሊጹ። እቲ ስትራቴጂ ኣብ ዝተፈላለዩ ዓውዲ ዘሎ ተረባሕነት ብዝበለጸ ዘበረታትዕ እዩ እውን ተባሂሉ ኣሎ። ንጸብጻብ ኣባዲ ወይናይ፣ ደሃብ ያሲን። ስትራቴጂ ዲጂታል 2030 ኢትዮጵያ ኣብ ዓውዲ ዲጂታል ትውግኖ ዘላ ብዙሕ ተግባር ብዝበለፀ ብምጥንኻር ዘለዋ ተወዳዳርነት ንምዕባይ ዝሕግዝ እዩ። ብቑዕ ሓይሊ ሰብ ምፍራይ፣ ትካላት ምብቃዕን ናይቲ ዓውዲ ተበፃሕነት ምርግጋፅ እቲ ስትራቴጂ ዕላምኡ ምዃኑ ኣብ ቤት ፅሕፈት ቀዳማይ ሚኒስተር ኣማኻሪት ዲጂታል ሚልየም ዓሊ ገሊፀን። ዲጂታል ኢትዮጵያ 2030 ግልፂ ዕላማታት ኣለውዎ። ቀዳማይ ሰባትን ትካላትን ምብቃዕ፣ እቲ ካልኣይ ኩለመዳይ ዲጂታል ተበፃሕነት ምርግጋፅ፣ ሳልሳይ ኣካታቲ ዲጂታል ኢኮኖሚ ዕቤት ምስላጥ፣ ራብዓይ ንኢትዮጵያ ቀንዲ መባፅሒ ዲጂታል ኢንቨስትመንት ምግባር። እዞም ኣርባዕተ ዕላማታት ናይ ዲጂታል ኢትዮጵያ 2030 ዓወት መግለፂ እዮም። ነዚኦም ንምዕዋት ዘድልዩ መሰረታት እውን ሰለስተ እዮም። እቲ ሓደ ሓይሊ ኤሌክትሪክ፣ ርክብን ተኣማንነትን እዮም። ሕድሕድ ዲጂታል ግልጋሎት ፈጠራ ሲስተም ኣብዚ ዝተመስረተ እዩ። እቲ ስትራቴጂ ኣብ ዝተፈላለዩ ዓውድታት ዘሎ ዓቕሚ ተረባሕነት ብዝበለፀ ዘጠናኽር እዩ። ብፍላይ ጥንኩር ስርዓት ታክስ ንምዝርጋሕን ስሉጥ ምህዳር ንግዲ ንምፍጣር ከም ዝሕግዝ እውን ተገሊፁ እዩ። 20,000 በላይ የነበረውን የንግድ በተለይ በፌዴራል ደረጃ የነበረውን ልዕሊ 20,000 ኣብ ፌደራል ዝነበረ ንግዲ ልዕሊ 50,000 ብዓርሱ ንክኸፍል ጌርና ኢና። ሙሉእ ብሙሉእ ብኤሌክትሮኒክስ ኣቢሉ ዝኸፍል ዘሎ ናይ ፌደራል ግብሪ ከፋሊ እዩ። ካብዞም ከፈልቲ ግብሪ ኣየንኦም ብኤሌክትሮኒክስ ክፍሊት ይፍጽሙ እንትንብል ዳታ 5 ዓመት እንትንርኢ ካብ 2013 ክሳብ 2017 ዘሎ 6,762 ዝነበረ፣ እዚ ልዕሊ 33,000 ጌርናዮ ኢና። እዚ ዲጂታሌሽን ብምትግባርና ተረባሒ ናብ ሲስተም እናኣተወ ዝመፀሉ ኩነታት እዩ ዘሎ። ጥቃቅን ደረጃ አነስተኛ፣ ጥቃቅንና አነስተኛ ገበያዎች ወይም ባለሀብቶች የሚሳተፉበት ብብርኪ ኣናእሽተይን ደቀቕትን ዕዳጋታት ሰብ ሃፍቲ ዝሳተፍሉ ብስፍሓት ኣብ ውሽጢ ዓዲ ከይተዓገቱ ሓፈሻዊ ነቲ ዕዳጋ ተበፃሕቲ ምዃን ዝኽእልሉ ኩነታት ዝፈጥር እዩ። ኣብ ዲጂታል 2030 ንኢ-ኮመርስ ዝሃቦ ጠመተ ልዑል እዩ። ኣስታት 16 ዝኾና ትካላት ብሓባር ክሰርሓ ገይሩ እዩ። ብብርኪ ሴክተር ዓርሱ ክኢሉ ንክዋደድ ሓጊዝዎ እዩ። ተወሳኺ ዲጂታል ኢትዮጵያ ስትራቴጂ 2030 ክህሎት ልምዓት ዲጂታል ንምስላጥ ኢሉ እውን ትካላት ብዲጂታል ኣሰራርሓ ብዝበለፀ ንክተኣሳሰሩ ከም ዘኽእል ተመላኺቱ። የዲጂታል ኢትዮጵያ 2030 ስታርታፕን ለስራ ፈጠራ እንደ ኢንጂን ናይ ዲጂታል ኢትዮጵያ 2030 መጀመሪ ንፈጠራ ስራሕ ከም እታወት፣ ንሴክተራት ትራንስፎርሜሽን ድማ ከም መራሒ፣ ንወፃኢ ጉዳይ ኣብ ቴክኖሎጂ ዝተደረኹ ናይ ወፃኢ ኢንቨስትመንታት ኤክስፖርትን ከም ቀንዲ መንቀሳቐሲ ኢሉ ኣቐሚጥዎ እዩ። ሃገርና ኣብ ዓለም ንዝህልዋ ተወዳዳርነት ጉዳይ ልምዓት ክእለትን ልክዕ ከም ዘርኢ ዝረአ እዩ። በሀገር በቀል ተቋም፣ በሀገር ልጆች፣ ብሃገር በቆል ትካል፣ ብደቂ ሃገር ብቐሊሉ ስሉጥ ዝኾነ መንገዲ ልዑል ብዝኾነ ብቕዓት ዝስርሑ ሲስተማት ተሃልዮም ዲጂታል 2030 ተስፋ ምዕዋቱ ሰራቒ ምሓዝ ዝኽእል ብቕዓት እዩ ኢለ ከረጋግጸልኩም ይፈቱ። ንስትራቴጂ 2030 ዲጂታል ኢትዮጵያ ውፅኢታውነት ናይ ሓባር ምትሕግጋዝን ከም ዘድሊ እውን ተገሊጹ። ሕዚ ድማ ናብ ዜና ወጻኢ ክንሰግር ኢና። ክብሪ ሩስያ ተዘይተተንኪፉ ድሕሪ ዩክሬን ኲናት ከም ዘይህሉ ፕሬዚዳንት ቭላድሚር ፑቲን ገሊጾም። ሞስኮ ንሃገራት ኣውሮፓ ክተጥቅዕ መደብ ኣለዋ ዝብል ወረ ድማ ዕሽነት እዩ ክብሉ እዮም ገሊጾምዎ ዘሎም። ልክዕ ከምቲ ወትሩ ናትኩም ድሌታት ክነኽብር እንፍትኖም ብኣኽብሮት እንተ ሒዝኩምና ረብሓና እንተኽቢርኩም ዝኾነ ወታደራዊ ስርሒታት ኣይክህልን እዩ ክብሉ እውን ተዛሪቦም። ፑቲን ኔቶ ቅድሚ ውድቀት ሕብረት ሶቪየት ንናይ ሽዑ መራሒ ሶቪየት ሚካኤል ጎርባቾቭ ኣብ 1990 ምዕራባውያን ዝኣተውዎ ቃል ዓጺፎም ክብሉ ካብ ነዊሕ እዋን ጀሚሮም እንትኸሱ ጸኒሖም እዮም። ክቡራት ተመልከትቲ፣ ማእዲ ዜና ቅድሚ ምዛምና ቀንዲ ቀንዲ ዜናታት ዝዕለት ከዘኻኽረኩም። ቀዳማይ ሚኒስትር ኣብይ ኣሕመድ ስትራቴጂ ዲጂታል ኢትዮጵያ 2030 ኣጀሚሮም። ስትራቴጂ ዲጂታል 2030 ኢትዮጵያ ኣብ ዓውዲ ዲጂታል ትውግኖ ዘላ ስራሕቲ ብዝበለፀ ንምጉልባት ዝሕግዝ ምዃኑ ተገሊጹ። ካብ ዜና ወጻኢ፣ ክብሪ ሩስያ ተዘይተተንኪፉ ድሕሪ ዩክሬን ኲናት ከም ዘይህሉ ፕሬዚዳንት ቭላድሚር ፑቲን ገሊጾም። እምበኣርከስ ተመልከትቲ፣ መኣዲ ዜና በዚ ይዛዘም። ስለ ምክትታልኩም ኣዚና ነመስግን። ሰላም።